ክቡራት ተዓዘብትና፣ ቅድሚ ናብ ውድድር ምእታወይ ክልተ ጉሩብ ሒዘ ዘለኹ፣ ጉሩብ ናጽነትን ጉሩብ ቃልስን ሒዘ ዘለኹ። ካብ ተኣከብናስ እስከ ኢህን ሚህን ንበሃል ብዛዕባ ነብስና፣ ብዛዕባ ደቂ ኣንስትዮ። ከመይ ትቕበላ ዲኽን እዛ ሕቶ? ሕጂ ብሓፈሻ ኣብ ደቂ ኣንስትዮ ዘለና ኣረኣእያ ኩላትና ደቂ ሰባት ንፈላለ እንዲና። ኣነ ግን ኣብ ሓንጎለይ ኩሉ ግዜ ዝሕዘን ፖይንት ኣለዋኒ፣ ኣነ ከም ሄርሜላ ማለት እዩ። ማዕርነትሲ ንዓና እንታይ እዩ እስከ ንዘራረብ። ማለት ብልክዕ ብምኽንያት በዓል ናጽነት ይኹን ዋላ ደኣ እቲ ፕሮግራም እምበር፣ ናጽነት ከምጽኣ ከለዋ ዋዕሮ ዝኾና ኣዴታት ነይረናና እየን። ኩሉ ብሓፈሻ ደቂ ኣንስትዮ ናይ ቀደም ኣዴታትና ጀጋኑ ማለት እዩ። ሓንሳብ ሓንሳብ እንታይ ይብል፣ ኣንሕናስ ኣብአን እንተንምለስ እንታይ ምኾንና ነይርና ብል። ተረዲእክናን? እንታይ እስኪ ከምዚ ኣብ ናተን ተንምለስሲ እንታይ ምኾንና? ሶሪ ከይኮልፈኪ፣ ሶሪ ተሓዝለይ። ግን ኣብቲ ናይ ማዕርነት ዝተባሃልናዮ ናይ ኣዴታትና ንሰን ማዕርነት ኣይኮናን ኣስተማቒረንኦ። ማዕርነት ከምፃ እየን ተቓሊሰን። ንዓና ከዓኒ ማዕርነት ኣብ ኢድና እየን ሂበናና። ተረዲእክኒ? እዞም ናይ ሕጂ ዘለና ወለዶ ናብቲ ናይ ሽዑ ተንምለስ ጃጅ ክገብር ኣይክእልን እየ። ግን ኣይንኽእሎን ኮይኑ ይስማዓኒ። ምክንያቱ ማዕርነት ኣብ ኢድና ከሎ ከማን ክንገብሮ ንኽእል ኢና። ምክንያቱ ኣረኪበናና እቲ ማዕርነት ዝበሃል ነገር ኣረኪበናና ሲ ኣብቲ ሰዓት ግን ኣይርዳእና ነይሩ ክኸውን ይኽእል እዩ፣ ንኣሽና ነይርና። ግን ሕጂ ክንዲ ሰብ ኣኺልና ኣብ ዝብፃሕ በፂሕና ዝተፈላለየ ነገር ነቲ ደረከባና ነገር ክንቅፅሎ ክነማዕብሎ እሞ ከዓ በዚ ዘሎ ቴክኖሎጂ ካልእ ክንበፅሕ ነይርና ከም ዝመስለና ኣነ ዝበፃሕና ኮይኑ ኣይስማዓኒ። ኤርትራውያን ደቂ ኣንስትዮ ብጣዕሚ ኢና ሓያላት። ብጣዕሚ። ሓያላት ዝሓለፍኦ ቻሌንጅ ይብል። እወ፣ ኖ፣ ኖ፣ ሓያላት ስለ ዝኾንና ሒዝናዮ ነቲ ሓይልና ግን ሒዝናዮ ኮፍ ኢልና ኢና። ኮፍ እውን ኣይበልናን። ኮፍ እውን ኣይበልናን። ኣነ ዝብል ዘለኹ ኮፍ እውን ኣይበልናን። ኮፍ ደይበልናሉ ምኽንያት ክንደይ ቻሌንጅ ኢና ንሰግር። ስደት ንበዓሉ ንሓንቲ ጓል ኣንስተይቲ ይደቑሳ እዩ። ተረዲእክኒ ኣለኺ ምሽ? ምስ ዘይትፈልጥዮ ዓዲ፣ ምስ ዘይትፈልጥዮ ሕብረተሰብ፣ ሓዳሽ ሰብ ኢኺ ትቕየሪ። ተረዲእክኒ? ናይ ሰሃራ፣ ናይ ሊብያ፣ ናይ ብእግሪ ምጓዓዝ፣ እዚ ንባዕሉ ከም ናተን ቻሌንጅ እዩ። ተረዲእክኒ ኣለኺ ምሽ? ናተን እንታይ እዩ ካብ ናትና ድፍለዮ? ኣነ ከም ዝብል ማለት እዩ፣ ምኽኣልናዮ ነይርና ይብል ኣነ። ተረዲእክናኒ? ምኽኣልናዮ። ኣብዚኣስ እንታይ ምወሰኽኩላ መስለክን ኣብዛ ናይ ሄርስ? ኣዴታትናስ ሓሊፈን፣ ኦፍ ኮርስ፣ ከምዚ ብዙሕ ነገራት ነይሩ። ኣብ ሕጂ እውን ኣሎ፣ ምሽ ኣሎ? ነዚ ኣብዚ ሕጂ ዘሎ ወለዶ ብሓፈሽኡ ኸዓ ማለት እዩ፣ ኣብ ስደት ዘለና ደቂ ኣንስትዮ፣ ከምዚ ምሽ ኣብ ኣዲስ ኣበባ ይኹን ዋላ ኤሮጳ፣ ካናዳ፣ ገለ ኣብ ኩሉ ዘለና ደቂ ኣንስትዮስ፣ ማዕርነት ስለ ዘሎስ፣ ነቲ ማዕርነት ብልክዕ ዶ ተረዲእናዮ ንህሉ ንኸውን? እቲ ማዕርነት ሲ በቃ ከምዚ ማዕርነት ሲ ማዕረ ወዲእና ጥራይ ኢልና ዲና ንሓስብ ዘለና ወይሲ በየናይ መለክዒ? ኦኬ፣ ሕራይ፣ ንዓይ ዝርዳኣኒ ማዕርነት ማለት እዩ መሰላት፣ ክብርታት፣ ምሽ? ጓል ኣንስተይቲ ክትበሃል ሲ ንሕናስ ጽባሕ ንጎስ ኣዴታት ኢና ክንከውን፣ ምሽ? ኣደ ኻስ በቃ ኣዴኻ ሲ ዋላ ብርሃን ናይ ገዛኻ እያ፣ ምሽ? ኣደስ ምሽ ዓባይ ነገር እያ። በቃ ኣነ እንድዒ ንኣዴኻ ክትገልጾ ትኽእል ነገር ሲ የለን። በቃ ከምዚ ተዛሪብካ እውን ዝግለጽ ነገር ኣይኮነን ኣብ ዓለም። ሕጂ ነቲ ናይ ኣደ ሓላፍነት ጽባሕ ንጎስ ክንስከሞ ኢና ኢልናስ ንሓስብ ዶ? ሕጂ ምሽ ከምዚ ኣብ ቴክኖሎጂ ዝዓብለሎ ግዜ ኢና ዘለና። ኦፍ ኮርስ ከምዚ ንኣሽቱ ኢና፣ ዘብለጭልጭ ነገር ብጣዕሚ እዩ ዝምስጠና። ገለ ሰልፍሽ ኢና ናይ ሕጂ ወለዶ፣ ንዓይ ኮይኑ ዝስምዓኒ ማለት እዩ። ሕጂ ኣዴታት ክንከውን ሲ ጽባሕ ንጎስ ምሽ ኣደስ ክኸውን ዶ ይኽእል ኢልናስ ንነብስና ንሓታ ዶ? ስደት ሲ ሕጂ ይኮነን ነይሩ ኣብ ኤርትራ ውስጥ፣ ሕጂ ይኮነን ተሰዲዱ። ካብ ቀደም ኣቦሓጎታትና ኣዴታትና ኩለን ዝተሰዲዱ እዩ። ኢቭን ከማን ሲ ከምዚ ንስለ ስድረአን ስለ ፋሚሊአን ክብላስ ኣብ ዓዲ ዓረብ ኣብ ገለገለስ ብዘይ ውላድ ዝሓለፉ ኣዴታት ነይረናና። ግን ኩሉ ግዜ ተመሊሱ ሰብ ስድሩ እዩ ዝጥምት ነይሩ፣ ተመሊሱ ዓዱ እዩ ዝጥምት ነይሩ። ዘይጥምት ኣይኮነን ሕጂ፣ ሕጂም ኤርትራዊ ሃገሩ ዘይጥምት ኤርትራዊ የብልና። ኣዴታትና ናይ ቀደም በዚ ብውሽጢ እንዳተጋደላ ብደገ ካብ ስደት ኮይነንሲ ንተጋደልትን ብምሉኦም ኣብ ሰውራ ዝነበሩንሲ ይሕግዛ ነይረን። ተረዲክኒ? ንዑ ነዋህልል ናይ ከምዚ፣ ንዑ ንከምዚ ንግበር፣ ንዑ ከምዚ ንበር። ሓበራዊ ነገር ነይርወን፣ ስምምዕ ነይርዎም፣ መስመር ነይርወን፣ ነይሮም ነይርወን ኩለን። ብሓፈሻ ግን ኣብ ናይ ደቂ ኣንስትዮ ስለ ዝጸቐጥና ኢና ሕጂ። ኣንሕና ኸ ከምኡ ክንከውን ንኽእል ዶ ትምሳሪ? እዋይ፣ ሓቂ ዘረባ ንኸውን ኮይኑ ኣይስማዓንን እዩ። ጃጅ ክገብር ኣይደልን፣ ናተይ ሓሳባት እዩ። ኣይድያ ቅድም ከፍስሶ እየ። እወ፣ እንታይ ኮይነ እየ መሲልክ ከምዚ ኣይተኣማመን እየ። ኣነ ከም ሳሮንሲ ንሰባት ኣኪበ ፍቕሪ ክምህር እኽእል እየ ኢለ ኣይሓስብን እየ ኣብዚ እዋን እዚ። ከመይ፣ ብኸመይ? ኦኬ፣ ክገልጸልኪ እየ። ክትብልዮ ጸኒሕኪ። ቀደም ኣዴታትናስ ኣብ በዓል ሮማ ዝካየድ ዝነበረ ስራሓት ብዙሕ ነይሩ። ኣብ ዓዲ ጥልያን ገለ መለ። ኣብ ብዙሕ ነገራት ኣዋህሊለን፣ ሜዳ ሰዳ ገንዘብ ገለ ብዙሕ ነገራት ነይሩ። ብዙሕ ኣበርክታት ይገብራ ነይረን። ንሕና ብመሰረቱ እተን ናይ ቀደም ንቑሓት ኣይነበራን፣ ቴክኖሎጂ ይነበረን፣ ትምህርቲ ይነበረን። እወ፣ በቃ ብዙሓት ብዙሕ ነገራት ተሃስየን እየን። ተጋሂሱ እዩ፣ መሰለን ተጋሂሱ እዩ፣ ገለ ኩሉ ነገራት ነይሩ። ግን በቲ ናተን ከምዚ ናተን ግዜ ክጥምቶ ከለኹ ኣነ ተዘይተማሂርካ እባ ኢኻ ትድሕን ዝብለሉ እዋን ኣሎ። ከምኡ ኣለኒ ብናተን። እወ፣ ናተይ ኣተሓሳስባ እዩ። ምክንያቱ ትምህርቲ ይነበረን። ዋላ በዓልቲ ሓዳር ክንከዶ ተኮይና፣ ኣብ ኣርባዕተ እየ ዝመቕሎ ኣነ፣ ከምዚ ኣዴታት ናይ ኤርትራ ኢለ ዝሓስቦ ማለት እዩ። ናይ ገጠር ኣደ ኣላትና። ማዕረ ሰብኣያ ከይዳ ማሕረስ ቁርሲ ሒዛ ከይዳ፣ ንግሆ ማይ ወሪዳ ቁርሲ ሒዛ ከይዳ፣ ምስኡ ክትኩስኩስ ክትጉልጉል ውዒላ፣ ቀዲማቶ ተመሊሳ ሓምሊ ጊደ በሉ ድያ ገለ ሒዛ ከይዳ ንገዛኣ፣ ቆልዑታ ኣዳሪራ ኣደቂሳ ንሰብኣያ ተቐቢላ እግሩ ሓጺባ ተደቅስ ሰበይቲ ነይራትና። እዚኣ ናይ ገጠር ኣደ፣ እታ ዋዕሮ፣ እታ ጅግና ኣደ ዝብላ እያ ንዓይ። ተረዲእክኒ? ኣብ ከተማ ንኺድ፣ ኣብ ከተማ ዝነበራ ኣዴታትና ከምዚ ምሻሎ ንዓና ኣዴታትና ከማን ዘይኮናስ ዓባያትና ዝነበራ ኢና ክነዕለለን። ምክንያቱ ኣዴታትና ናይ ታሽሙ እየን። ንኣሽቱ እየን። እወ። ድሕሪ ኣብዚ ናይ ኲናት ገለ ኢና። ሽዑ ከዓ ዕስክርና ዝኸዱ ኣባሓጎታት ነይሮምና። ሸቀጥቲ ኣባሓጎታት ነይሮምና። ካብዝን ናብትን ድብሉ። ብኮሮንሾ ዝበልዓ ኣዴታት እየን ነይረናና። ደቀን ኩሉ ነገር ኣብ ውሽጠን ኣተኣኻኺለን ኣብ ውሽጠን ገይሮም እየን ዝፀርቃ። ኣስናነን ኩሉ ግዜ ፍሽኽ ምስ በለ እዩ፣ ብርሃን እዩ ገፀን። ውድድር ኣይነበረን ኣብቲ ናይ ሽዑ ግዜ። ነቲ ዘለካ ጸጋ ምስትምቓር እዩ ነይሩ። ኣይተምሃራን እዘን ኣዴታት እዚአን። ነቲ ዘለወን ሓዳረን ኣኽቢረን ዝኸዳ ዝነበራ እየን። ኣለዎ ኔጌቲቭ ናቱ ነገራት ኣለዎ። ክመጾ እየ ዳሕራይ። እዚኣ ኣላትና ኣደ። ሳልሰይቲ ኣደ እዛ ክንጠቕሳ ዝጸናሕና ፈቐዶ ስደት ከርተት ትብል ዝነበረት። ኢልክዮ ዓንተወይ ሉይ፣ ዕድሚኣ የሕሊፋ፣ መርዓ፣ ቆልዓ ከይበለት፣ ከምዚ ጽላል ንኽትገብረሎም ንስድራኣ፣ ገዛ ክትሰርሓሎም ዝሓለነት ንእስነታ። ሕጂ ናይ ደቂ 70 80 ዝኾና ኣንስቲ ኣለዋ፣ ውላድ ዘይብለን፣ ወራሲ ዘይብለን፣ ከማን እቲ ንሰን ዝረሃጾስ ኣሕዋተን ገለን ይበኣስሎን። እዚኤን ኣለዋና። ናይ ሜዳ ከኣ ኣላትና፣ ብዓቢኡ ገሊጽክንኦ ነይርክና ኣንተወይ። ማዕረ ታንከኛ ታንክ ትዝውር፣ ማዕረ ኩሉ ነገራት ትኸውን። ንሳ ጅግና ኮይና ሰብኣያ ጅግና ትገብር ነይራ ንሳ። እዚኤን ከኣ ኣለዋና። ኩሉ ነገር ሲ ትጻወር እያ በቃ እታ ኣብኡ ደላ ከኣ። ሕጂ ማዕርነት ማለት ማዕረ ኣፉ ትምልሰሉ ንዕኡ ገለ ኣይኮነን ማዕርነት። ማዕርነት ማለት እሱ ናትካ ሪስፔክት ትሕልወልካ፣ እስኻ ናትካ ከኣ ልዕል ዓጸፌታ ናቱ ከኣ ሪስፔክት ትሕልወሉ። ኦኬ፣ ሓንቲ መስመር ክገብረላ እየ ናተይ ኔጌቲቭ ከይትርዳእታ ናይ ትምህርቲ ዝበልኩዋ ሰንቢድክን ዲኽን መወዳእታ ናታ ክነግረክን ስለ ዝደለኹ እየ። እዚኤን ኣዴታትና ምሽ ነይረን መብዛሕትአን 80 ፐርሰንት ጽሒፈን ዘይክእላ ኣንቢበን ዘይክእላ እየን ነይረናና። ተረዲእክሎ? ውሑዳት እየን እተን ክጽሕፋ ዝኽእላ ገለ። እሱ ከማን ማያምነት ዘጥፈኣ እምበር ከምዚ ናትና ደረጃ ዘለወን ኣይኮናን። ንሕና ግን ረኣዮ ሕጂ ኣብ ዘለናዮ ደረጃ እንድሕር እቲ ዕድላት ተጠቂምካሉ ምርጫኻ ድሌትካ ዓይነት ትምህርቲ መሪጽካ ክትመሃረሉ ትኽእል ግዜ። ካሊእ ይትረፍ ዋላ ክላስ ኬድካ ዘይኮነስ ሞባይልና ኣምጻ ቢልና ሪሰርች ጌርናስ ኦንላይን ክላስ ክንመሃር ንኽእል ኢና። ዶክተሬት ክትመሃር ትኽእል፣ ነርሲንግ ክትመሃር ትኽእል፣ ድሌት ብናትክ ፊልድ ገለ ከምዚ ዓይነት ዕድል ኣለና። እዘን ኣዴታትና እንታይ ጸይረን ኸዳ ነይረን? ብዙሕ ነገራት ጸይረን ኸዳ ነይረን። ናይ ሎሚ ወለዶ ዘለና ግን ኣሽንኳይ ከምዚ ሓዳር ሙሉእ ክንጸውር ስኒ ጀሪካን ክንጸውር ንኽእል ኮይኑ ኣይስማዓኒ ብርግጽ። ብልክዕ። ምኽንያቱ ሓደ ነገር መደምደምታ ክገብረሉ፣ ንሰብኣይ ደይ ክገድፈኒ እዩ ክሳብ ዘለኹ ዘይብለጸሉ፣ ወይ ከምዚ ኢና ንብል ወይ እሱ ተኸደ ካልእ ይመጽእ ኢና ንብል። ኣዴታትና ከምዚ ይነበራ። ኣይነበራን፣ ኔቨር። ጽኑዓት እየን ንሰን። ከምዚ ዓይነት ኣማራጺታት ዘለና ሰባት ኢና። ነቲ ናይ ቴክኖሎጂ ትምህርቲ ገለስ ናብ ጽቡቕ ረብሓታትና ኣየውዓልናዮ። እኳ ደኣ ስለ ብዙሕ ዝፈለጥናስ ብዙሕ ኢና ንጋገ። ሳሪ ሕጂ ዝዓቢ ጸሊሙና እዩ ትጨነቕ ብቴክኖሎጂ። ብጣዕሚ ኣብ ምዕራባዊ ዓለም ኢና እኮ ንነብር ዘለና ንሕና። እዚ ኔጌቲቭ ሳይድ ሓቂ ክለኺ ሳሪ፣ ኣነ ከም ሄርሜላ ማለት እዩ። ግን ነቲ ኔጌቲቭ ሳይድ ከመይ ጌርና ብጽቡቕ ክንጥቀመሉ ንኽእል ከ? ዴይሊ ንምንታይ ደይ ንሓስብ እየ ድብል ዘለኹ። እወ ኣለዋ እኮ ሕጂ ኩላትና እዞም ኣብዚ ዘለና ወለዶስ ዘይንጠቅም ኢና ኣይኮንኩን ድብል ኣለኹ። ክንደይ መሰል ደቂ ኣንስትዮ ዝጣበቃ ኣለዋ፣ መሰል ስደተኛታት ዝጣበቃ ኣለዋ። ደኳትር ኣለዋ፣ ምሁራት ናይ ሳይኮሎጂ፣ ኣሕዋተን ዘድሕና ኣዋልድ እኮ ኣለዋና። ከምቲ ዓንቶይ ዝበልክዮ ግን ዝቑጸራ እየን። ዋዕሮ ጓል ኣንስተይቲ ንዓይ ኮንፊደንስ ዘለዋ እያ። ተረዲኽኒ? ኮንፊደንስ ዘለዋ፣ ወፂኣ እውን ሰሪሓ ነብሳ ክኢላ ንስድራኣ ክትከውን ሃገራ ክትብል ከላ ኮንፊደንስ ገይራ ትሰርሕ ጓል ኣንስተይቲ ዋዕሮ ጓል ኣንስተይቲ እያ ንዓይ። ዋዕሮ፣ ብሓፈሻ ኣነ ግን ብፍላይ ኣብዚ ወለዶ እዚ ሓንቲ ዋዕሮ ጓል ኣንስተይቲ ክብላ ዝኽእል ኣብ ርእሳ ትምርኮስ፣ ርእሰ ምርኮሳ ናታ ዘለዋ፣ ኣብ ወዲ፣ ኣብ ስድራኣ፣ ኣብ ዝኾነ ዓይነት ምኽንያት ዘይተቕርብ ነብሳ ትምርኮስ፣ ኮንፊደንስ ዘለዋ ማለት እዩ። ካልእ ንዝመፀ ይምፃእ ብድሆታት ስና ነኺሳ ትሓልፎ ዘይፀዓድ ሓቦ ዘለዋ ጓል ኣንስተይቲ ንዓይ ዋዕሮ ይብላ። ድኾነ ሰሌክት ከይገበርኩ ገድሊ፣ ኲናት፣ ገለ ስደት ከይበልኩ ማለት እዩ። እዚኣ ንዓይ ጓል ኣንስተይቲ ዋዕሮ እያ። ናይታ ኣብ ነብሳ ትምርኮስ ዝበልኳ ኣብነት ክህበኪ ተኾይነ ከዓኒ ሓንቲ ጭሩ ኩሉ ግዜ ኣብ ገረብ ክትዓልብ ኮላ፣ ኣብ ሓንቲ ጨንፈር ናይ ገረብ ክትዓልብ ኮላ ነታ ገረብ ተኣማሚና ኣይኮነትን ኮፍ ትብላ፣ ንመንገብገባ ተኣማሚና እያ ኮፍ ትብላ። ስለዚ ዋዕሮ ጓል ኣንስተይቲ ብነብሳ ትመሓደር፣ ናይ ነብሳ ሰልፍ ኮንፊደንስ ዘለዋ እንድሕር ኮይና፣ ንሕና እውን ከምኡ እንተንኸውን ጽቡቕ ነይሩ። ዋዕሮ ጓል ኣንስተይቲ ግን ንዓይ ከምኡ እያ። ሶሻል ሚድያስ ጽቡቕ ክልተ ጎንታት እዩ ዘለዎ። ሓደ እቲ ጽቡቕ ጎንታት ኣለዎ፣ እቲ ሓደ ከዓ ናይ ጥፍኣት መንገዲ ከዓ ኣለዎ ብጣዕሚ ማለት እዩ። ሕጂ ኩሉ ግዜስ ብሓፈሽኡስ ብሓንቲ ነገር ክኸደክንስ ቲክቶክ ዘይርኢ ሰብ የብልናን። ምሽ ከምዚ ኣብ ቲክቶክ ወፂኻ፣ ቲክቶክ ብዙሕ ነገር እዩ ዘለዎ። ጽቡቕ ናቱ ጎንታት ኣለዎ፣ ሕማቕ ናቱ ጎንታት ኣለዎ። ምሽ ከምዚ ደቂ ኣንስትዮናስ ወፂናስ እንታይ ኢና ንገብር ዘለና? ኤርትራዊ ተባሂልካ ኣነ ብጣዕሚ እዩ ዝስምዓኒ፣ ተረዲኽኒ? ዋዕሮ እንዳበልኳ ሓፍተይ ኤርትራዊት ዝኾነት ትኹን፣ ንዓይ ግን ከምዚ እዚኣ ኤርትራዊት እንድያ ከምዚ ኢላ ጥራይ ነብሳ ድያ ገለ ገይራ ድያ ክርእያ ከለኹ ብጣዕሚ እየ ዝሰምዕ፣ ብጣዕሚ እዩ ዝስምዓኒ። ኣብ ደሓር ግዜ ግን ተረዲኽኒ? እንታይ ክኾልፈኪ፣ ሶሪ፣ መብዛሕትኡ ግዜ ሰብ ይፀርፋ እዩ፣ ይሃድና እዩ ነታ ጓል፣ ተረዲክኒ? እስኺ ከምዚ፣ እዋ። እስኺ ከምዚ፣ እስኺ ተፀሪፈን ዝምለሳ ሰባት ኣለዋ ኣብዚኣ ጓል ኣንስተይቲ ኣይምሰልክን ተረዲኽኒ? እንታይ እዩ? መብዛሕትኤን ግን ዝምለሳ ኣለዋና። ዝጠፍኣ ኣለዋ፣ ዝጠፍኣ ኣለዋ። ፀርፊ ኣይኮነትን ጓል ኣንስተይቲ ትጠፍእ። ኖ፣ ብፀርፊ ዘይኮነ ማዕዳ። ማማ ግርጋት ለንቅነት ትዛረብ ቀንያ። ተረዲኽኒ? ፀርፊ ኣይናትናን እዩ ኢላትና። ምትሕግጋዝ እዩ ናትና ኢላትና። ተረዲኽናኒ? ሓቂ ኢኻ። እዚ ኣብ ኩሉ ኤርትራዊ ድምስክሮ እዩ። ግደፎ ኤርትራዊ እሞ ጎረቤትና ድምስክሮ ነገር እዩ። እቲ ናትና ባህልና ክብርታትናን ማለት እዩ። ብዘይጠቅም ሓደ ክልተ ነገራት ክጋግያ ክእለ እየን። ንዐን ከዓ ብፀርፊ ዘይኮነ ሄሪ ልክዕ ከም እወ፣ ስለ ዘለና ብማዕዳ እዩ። ብማዕዳ ኢና። ካልኣይ ነገር ደቂ ኣንስትዮ ኣሕዋትና ኣብ ዝጋገያሉ ግዜ ኣሕሊፍና ኣይንሃበን። ደቂ ኣንስትዮ ኤርትራውያን ብፍላይ ንሕና ከም ኤርትራውያን ሲ ጽባሕ ንግሆ ኤርትራውያን እምበር ከም ካልእ ዜጋ ኣይንጽዋዕን ኢና። ከይድና ኣሜሪካ ንቕመጥ እምበር ነበርቲ ኣይኮናን። ሃገርና ዋን ደይ ክንምለስ ኢና። ግድን። ተረዲክናኒ? ሽዑ ኸ ሓዳርናን ውላድናን ተጠርኒፍና ትምህርትና ማዕቢልና ገለስ ንሃገርና ከነማዕብላ ኢና እምበር ደለና ኦሬዲ ኣብኡ ስለ ዝተጸለና ብእኡ ክንከይድ ማለት ኣይኮነን እየ ድብል ደለኹ ኣነ። እወ ብልክዕ ተሰዲድና ኣለና፣ ፋሕፋሕ ኢልና ኣለና። ዋን ደይ ግን ክንምለስ ኢና ንዓድና። ኩላትና ደቂ ኣንስትዮ ኮነ ደቂ ተባዕትዮ ሲ ክንምለስ ኢና። እንታይ ዓይነት ታሪክ ሒዝና ግን ክንምለስ ንኸውን? ክንገብሮ ንኽእል ዲና እንድዩ? ክንገብር ንኽእል ኢና። ብርግጽ ክንገብር ንኽእል፣ እንተደሊናስ ክንገብር ንኽእል ኢና። ኣዴታትና ዝሓለፍኦ ገለ ዘይኮነስ ቁርብተይ ንእሽተይ ስደት ስለ ዝኾነ ተጸቒጥና ክንህሉ ንኸውን ወይ ናብራ ጸቒጥና ክኸውን ይኽእል። ግን ኣነ ከም ሰናይት ኣደ ክኸውን ይኽእል እየ፣ ክገብር ከኣ ይኽእል እየ። ኣሕዋተይ ካልኦት እውን ክገብራ ይኽእላ እየን። ግን ንእሽተይ ስደት ብምዃኑ፣ ዓደይ ብዘይ ምዃኑ፣ ካልኣይ ምስዚ ዘሎ ኩነታት ገለ ምሽ ኣሕዋትና ኣበይ ኣለዉ፣ እንታይ ይኾኑ ኣለዉ ወይ እንታይ ይኾና ኣለዋ ንርኢ ስለ ዘለና ተጸቒጥና እምበር ኣደ ጥራሕ ደይኮንስ ኣዴታት እውን ክንከውን ንኽእል ኢና ኢለ እየ ዝሓስብ ኣነ። እዩ። ኣነ ኸኣ ኣብዚኣ ናይ ሰኑ ክምልኣላሲ፣ ኣዴታትናስ መምሃራንና እየን ምሽ ንዓና ብጣዕሚ ጥዑይ ጥቡቕ ትምህርቲ እንዳተማሃርና ኢና ዓቢና። እሞ ኸማስ ካብቲ ዘየለ ኢና ተማሂርና። ሕጂ ንሕና ኸኣ ኣብ ስደት ኣለና። ስደት ምህላውና ከምዚ ስደት ስለ ዘለኹ ኢልና ንነብስና ኢና ንቕሽሻ ዘለና። ንሕና ከምዚ ምሽ ካብ ገዛና ክንወፅእ ከለናስ ፅቡቕ ከም ዘይንረክብስ ክንፈልጥ ኣለና። ንሕና ኣብ ከባቢና ዘሎ ሰብ ከኣ ብጣዕሚ ክንሕሉ ኣለና። ምኽንያቱ ብጣዕሚ ዲና ሰልፍሽ፣ ንሕና ግን ከም ሕጂ ኣብዚ ተኣኪብና ዘለና ከም ኣርቲስት ከም ዝኾነ ኣብ ሜድያ ኣብ ገለ ኣብ ገለ ዘለና ሰባት ሲ ኣብ ከባቢና ዘሎ ሰብ ጠሚትና ምሽ ከምዚ ንሕና ኢና ክንመርሖ ንኽእል። ክንደይ ሽጉር ኣሎ፣ ክንደይ ዝጠመየ ሰብ ኣሎ፣ ክንደይ ከይበልዐ ውዒሉ ዝሓድር ሰብ ኣሎ ኣብ ገዝኡ፣ ክንደይ ኣሕዋትና እየን ዝፅየቓ ዘለዋ፣ ክንደይ ኣሕዋትና እየን ኣብ ደገ ዝወፃ ዘለዋ፣ ክንደይ ኣሕዋትና እየን ዝባላሸዋ ዘለዋ። ኣወዳት እውን ምሽ ክንደይ ብዙሕ ብዙሕ ወዲ ኹን ጓል ኹን ገለ ብዙሕ ሰብ እዩ ኣብ ስደት ሽግር ዝረክብ ዘሎ። ምሽ ኣብ ኣዲስ ኣበባ ጥራይ ዘይኮነ ገለስ ኣብ ኩሉ ማለት እዩ። እዚ ከዓ ሕመቕ ናይ መን እዩ? ናትና ሕመቕ እዩ። ምሽ ካብ ነብስና ኢና ንሃድም ዘለና። ምሽ ካብ ነብስናስ ኣይንተሓባእ በቃ። ነቲ ዘሎ ነገር ሲ ኣዴታትና ኮስ መግዛእቲ ስለ ዝመረረን እኮ እየን ወፅየን። ንሕና ስደት ምሽ መሪርና ኣሎ። እንታይ ኮይና ዘይንተሓጋገዝ? እንታይ ኮይና ዘይንተሓላሎ? ምሽ ንምንታይ ኮይኑ እንታይ ኮይናስ ነወዳት ኣሕዋትና ኣወዳት ከምዚ ማዕርነት ስለ ዝኾነ ገለገለ ዘይኮነስ ኣሕዋትና እንድዮም። ከምዚ ምሽ ኩሉ ግዜ ኣደ እያ ጠርናፊት። ንሕና ከዓስ ምሽ ኣብ ስደት ወፂና ዘለናስ ካባና ይዕበዩ ይንኣሱ ገለ ኣወዳት ኣሕዋትና እንድዮም፣ ኣዴታት ንኹኖም በቃ። ንሕናስ በቃ ንጠርንፎ። ከምዚ ጠርናፊት ናይ ቃልሲ ኣደ ምሽ ነይራ፣ ጠርነፍቲ ናይ ስደት ከ ኣዴታት ኢና። ፈቲና ፀሊእና ንሕና ኢና። ከምዚ ውለድ ኣይትውለድ ገለ ዘይኮነስ ኣዴታት እንዲና። ኣሕዋትና ንጠርንፍ፣ ስድራና ንጠርንፎም፣ ንኣሽቱ ኣሕዋትና ኣጓልት ይኹን ኣወዳት ንጠርንፎም፣ ንተሓላለ፣ ንተሓባሓብ። በቃ ምሽ ካብዚኣ ወፃእስ ወላ ሓንቲ ነገር የለን። ምሽ በቃ ንሕናስ ኣዴታትና ዝገበርኦስ ግድነት ክንገብሮ ንኽእል ኢና። እዚ ግን ካብ ነብስና ከይተሓባእና ማለት እዩ፣ ነብስና ከይፈተና ኣብ ከባቢና ዘሎ እንዳጠመትና። ምሽ ኣዴታትና እኮ ንዓና ክምህራና ስለ ዘለወን እየን ከምኡ ገይረን ሓሊፈንኦ። ንሕና ኸ ዋይ ኖት ነቲ ናተን መንገዲ ዘይንኽተሎ? ስደትን መግዛእትን ኮ ሓደ ዓይነት እዩ። ከምዚ ኣብ ስደት ስለ ዘለኹ ኢልና ካብ ነብስና ኣይንተሓባእ ፕሊስ። ምሽ ከምዚ ስፔሻሊ ኩላትና ኣብ ስደት ዘለና ኣጓልት ማለት እዩ። ከምዚ ኣደስ ኩሉ ግዜ ብርሃን ናይ ገዛ እያ። ወፂኣ ዝኾነት ጓል ክሽግር ኣይክእልን እዩ። ኦፍ ኮርስ ዝኾነ ግፍዕታት ገለገለ ከጋጥማ ይኽእል እዩ። ግን ኩሉ ግዜ ጓል ይገብሩ እየ ዝበለቶ ነገር ክትገብር ትኽእል እያ። ኩላትና ከዓ ኣዴታት ኢና። ከምዚ ምሽ ክስቶ ናበይ ከይከይድ እቶም ኣወዳት ከዓ እቶም ደቂ ተባዕትዮ ትበሃሉ ከዓ ኣብ ጎንና ኩኑ። ንመጻኢ ከመይ ዓይነት ደቂ ኣንስትዮ ክንከውን ኣለናን እታ ብልጽቲ ትበሃል ጓልን በቲ ዘለና ብቕዓት፣ በቲ ዘለና ትምህርቲ፣ በቲ ዘለና ጥበብ ስምና ከነጸውዕ እንድሕር ክኢልና፣ ክሳብ መጨረሻ ነቲ ዘለና ተኽእሎታት ክንድይበሉ እንድሕር ክኢልና እዚ እኹል እዩ። ብሓፈሻ ከዓ ንሕና ከም ደቂ ኣንስትዮ ጽባሕ ንግሆ ኣዴታት ኢና ክንከውን። ኩሉ ነገራት ሰጊርና ዋላ ሓንቲ ብጥዕናኣ፣ ብእምነታ፣ ብስነ ስርዓታ፣ ብኩሉ ነገር ጽፍፍቲ ዝኾነት ፋሚሊ ከነፍሪ እንድሕር ክኢልና ከዓ ብልጽቲ ጓል ኣንስተይቲ ይብላ። ኩላትና ስደተኛታት ካብ ኮና፣ ካብ ሃገርና ካብ ወፃና፣ ኣነ ኣብ መጨረሻ ከመሓላልፋ ዝደሊ፣ ሉዋም ካብ ኤርትራ እያ መፅያ፣ ሰናይት ካብ ኤርትራ እያ መፅያ፣ ንዓይ ክልቲኤን ሓደ እየ። ተረዲእክኒ? ክልቲኤን ሓደ ካብ ኮና፣ ክልቲኤን ከም ኣሕዋተይ ግድን እየ ትሪት ዝገብረን። ወድና ጓልና ተደጋገፍቲ ኢና ኢላቶ እያ ሉዋም። ተረዲእክኒ? ንደቂ ኣንስትዮና ኣሕሊፍና ኣይንሃብ። ዋዕሮ ጓል ኣንስተይቲ ንኸነፍሪ ግዜና ሞር ኣብ ሜድያ ኣይነጥፍኣዮ። ኣብ ቲክቶክ፣ ኣብ ላይቭ፣ ኣብ ገለ ካብ ነጥፎ ኣብ ትምህርቲ እንዶ ነሕልፎ። እተን ደቂ ኣንስትዮ ኣሕዋትና ኣብ ሊብያ፣ ኣብ መዓስከር፣ ኣብዚ ፍቕሩ ተደርበየን ዘለዋ ኣሕዋትና እስከ ቁሊሕ ንበለን። ተረዲእክናኒ? ቁሊሕ እስከ ንበለን። ፍቖዶ ተደርበየን ዘለዋ ሓቂ እያ ሉል ማለት እዩ። ንሕና ቁሊሕ እንተደይልናየን፣ ንሕና እኮ ኣብ ጥቐን ኮይና ኣጆኺ ኢና ክንብላ። እስከ ናይ ፋይናንሻል ነገራት እስከ ንሓግዘን። ተረዲእክናኒ? ካልኦት ኩለን ተሓዊልለን ዝዕንድራ እውን ኣለዋ፣ ሰን ጥራይ ኣይኮናን። ተረዲእክናኒ? ክንደይ ከ ብፅፍራ ትነብር ኣላ? ክንደይ ብፅፍራ ትነብር ኣብዚ ጨፈፍ ኢላ፣ ተረዲእክኒ? ገሊኣ እንዳ ቡናኣ ሰሪሓ፣ ገሊኣ እንዳ ፀጉሪ ቤት ሰሪሓ፣ ገሊኣ ክዳን ሓፂባ ትነብር ከ ኣላ። ኣነ ክንደይ ኣለዋ ዝፈልጠን ደቂ ኣንስትዮ። ነዚኤን ከ ንምንታይ ኢና እንዴ ንሕግዘን? ተረዲእክናኒ? ንምንታይ ነዚ ሓሳብ እዚ ንሕና ካብ ኣበገስናዮ ካልኦት ዓበይቲ ሰባት ከ ደይቅፅልዎ? እዘን ኣብ ስደት ተደርበየን ዘለዋ ኣሕዋትና ብምሉኦም ዋላ ኣወዳት ማለት እዩ። ተረዲእክናኒ? ንምንታይ ናይ ስራሕ መንፈስ ደይነጥሪ፣ ናይ ትምህርቲ መንፈስ ደይነጥሪ? ናይ ትምህርቲ ባይታ፣ ናይ ስራሕ ባይታ፣ ናይ ኩሉ ባይታ ኣለና። ነዚ ንጠቀመሉ እየ ዝብል ዘለኹ። ኣብ መጨረሻ ሃገርና ንኽንምለስ እንታይ ዓይነት ታሪክ ሒዝና ክንምለስ ኢና? ንሕሰብ ኩላትና። ኩላትና ተን ደቂ ኣንስትዮ ኣዴታት ንኹን፣ ተደጋገፍቲ ንኹን፣ ተመላላእቲ እምበር ንጓና ተሓላሊፍና ኣይንወሃሃብ።